ሰላም ቤተሰብ ናይዚ ቻናል፣ ንሎማዓንቲ ቤንቴን ዘርእስታ ሒዝናልኩም መጺና ኣለና። ክሳብ መወዳእታ እዚ ፊልም ሰናይ ጻንሒት። እዚ ቆልዓ ቤንቴን እዩ ዝበሃል። ብዝነበሮ ናይ ኣስማት ሰዓት ምኽንያት ናብ ዝተፈላለዩ 10 መንነት ክቕየር ይኽእል እዩ። ቤንቴን ነዚኣቶም 10 መንነት ተጠቂሙ ሕማቕ ስራሕ ንዝሰርሑ ሰባት ኣብ ግዚኡ ንኸቋርጹ እዩ ዝገብር። ናይ ቤንቴን ሓፍቲ ጉዌን እውን ብብዙሕ ልምዲ ዝረኸበቶ ሓያል ኣስማት ኣለዋ። ጉዌን ድማ ቤንቴን ነቶም ሕማቕ ዝሰርሑ ሰባት ክዓግት ኣብ ዝኸደሉ ሰዓት ኩሉ ሻዕ ኣብ ጎኑ እያ። ናይ እኒ ጉዌን መተዓብይቲ ኬቨን እዩ ዝበሃል። ኬቨን ናይ ዓርሱ ኣስማት ዘለዎ እንትኾን ምስ እኒ ቤንቴን ድማ ኩሉ ሻዕ ሓቢርዎም እዩ ዝሰርሕ። ሓደ መዓልቲ ኸዓ ቤንቴን ካብ ቤልሁድ ወጻኢ ናብ እትርከብ ከተማ ይኸይድ። ኣብዚ ከተማ ድማ ናይ ማፍያ ኣባላት እዮም ነይሮም። እዞም ናይ ማፍያ ኣባላት ንደቂ ሰባት ብጣዕሚ ናብ ሓደጋ ዘእቱ ማይክሮቺፕ ንምሻጥ እዮም መጺኦም። ነዚ ተግባሮም ድማ ብጉዌን ስለ ዝተፈልጡ እኒ ቤንቴን ናብቲ ቦታ ይመጹ። እቶም ናይ ማፍያ ኣባላት እውን እኒ ቤንቴን ብዙሕ ሰልዲ ብምሃብ ንዓኣቶም ንኸይጻብኡ ሕቶ የቕርቡሎም። ኮይኑ ግን እኒ ቤንቴን ከፍቅዱ ኣይከኣሉን። ኣብዚ ሰዓት እውን ኤሊና ዝተባህለት ጓል ናብ እኒ ቤንቴን ትመጽእ። ኤሊና ቅድሚ ሕጂ ልክዕ ከም እኒ ቤንቴን የዋህ ሰብ እያ ነይራ። ኮይኑ ግን ብጣዕሚ እትፈትዎ ኣቦኣ ቪክተር ሓደ መዓልቲ ወጺኡ ከይተመልሰ ምስ ዝተርፍ ናብ ሕማቕ ስራሕቲ ውሽጢ ትኣቱ። እኒ ቤንቴን ድማ ብዛዕባ እዚ ኣብ ዝዘራረብሉ ሰዓት ሓደ መንነቱ ዘይፍለጥ ግዙፍ ሰብ ኣብቲ ውሽጢ ኮይኑ ይዕዘቦም እዩ ነይሩ። ቤንቴን እውን ኤሊና ነዚ ሕማቕ ስራሕ ተቋርጾ እንተኾይና ንሱ ምስኣ ብምዃን ኣቦኣ ከም ዝደልየላ ቃል ይኣትወላ። ኣብቲ ሰዓት ግን እቲ ግዙፍ ሰብ ኣስማቱ ብምጥቃም ኣብቲ ቺፕ ውሽጢ ንዝነበሩ ኣናእሽተይ ፍጥረታት ይብትኖም። ቤንቴን እውን ናይ ኣስማት ሰዓት ብምጥቃም ነዞም ፍጥረታት ክዓግት እኳ እንተፈተነ ክኾነሉ ኣይከኣለን። ጉዌን ከዓ ኣስማታ ተጠቂማ ነቶም ኣናእሽተይ ፍጥረታት ክትዓግቶም ክኢላ እያ። እቶም ናይ ማፍያ ኣባላት በቲ ናይ ጉዌን ሽፋን ተጠቂሞም ካብቲ ቦታ ይሃድሙ። ቤንቴን ከዓ ካብቶም ነፈርቲ ፍጥረታት ሓደ ንምርምር ክጠቕመና እዩ ብምባል ይሕዝ። ኮይኑ ግን ሕጂ እውን እቲ ግዙፍ ሰብ እቶም ነፈርቲ ሰባት ናብኣቶም ምስዳድ ኣየቋረጸን። ቤንቴን እውን ነቲ ናይ ኣስማት ሰዓት ብምጥቃም ዓርሱ ናብ ነፋሪ ኤልየን ይቕየር። ቤንቴን ሕጂ ዝተላበሶ ኣስማታዊ ኤልየን ካብ ኣፉ ናይ ዛሕሊ ንፋስ ምውጻእ ይኽእል እዩ። ቤንቴን እውን በዚ ናይ ዝሑል ንፋስ ምኽንያት ነቲ ሰብኣይን ነቶም ነፈርትን ኩሎም የድርቖም። እቲ ምርኢት ዝወስደና ኣብ ልዕሊ እቲ ነፍሳት ምርምር ንምክያድ ናብ ኣባሓጎኦም ማክስ ይኸዱ። ኣባሓጎኦም ማክስ ካብ ንእስነቱ ጀሚሩ ዓብዪ ናይ ላቦራቶሪ ገዛ ኣለዎ እዩ። ንቤንቴን ከዓ ኣብዚ ናይ ላቦራቶሪ ገዛ ውሽጢ ዝደልይዎ ዓይነት ምርምር ንኸካይዱ የፍቅደሎም። ንቤንቴን እውን ነቲ ዘምጽእዎ ነፋሪ ነፍሳት ክመራመርሉ ይጅምሩ። ኣብዚ ሰዓት ድማ ጉዌን ኣስማታ ብምጥቃም ነቲ ነፋሪ ክትቆጻጸር ትፍትን። ኮይኑ ግን ኣናእሽተይ ኣስማተኛ ነዞም ናይ ነፈርቲ ነፍሳት ክቆጻጸርዎም ኣይክእሉን። ኣብዚ ሰዓት እውን ማክስ ናብኣቶም ይኸይድ እሞ ሰራቒ ናብቲ ገዛ ከም ዝኣተወ ይዛረቦም። ንቤንቴን ድማ ናይ ጉዌን ኣስማት ተጠቂሞም ናብቲ ሰራቒ ዝነበሮ ቦታ ይበጽሑ። ኮይኑ ግን ናብቲ ገዛ ዝኣተወ ሰራቒ ዘይኮነስ ኤሊና እያ ነይራ። ማክስ እውን ንኤሊና ቅድሚ ሕጂ ርእይዋ ስለ ዘይፈልጥ ብሽጉጥ ክሃርማ ይፍትን። ቤንቴን ከዓ ኤሊና ዋላ ሓንቲ ጉድኣት ዘይተብጽሕ የዋህ ሰብ ምዃና ይዛረቦ። ኮይኑ ግን ማክስ ዘይፈልጦ ሰብ ናብቲ ላቦራቶሪ ንምእታው ፍቓዱ ኣይነበረን። ኮይኑ ግን ማክስ ዘይፈልጦ ሰብ ናብቲ ላቦራቶሪ ንምእታው ፍቓዱ ኣይነበረን። በዚ ምኽንያት እውን ኤሊና ነቲ ቦታ ገዲፋ ክትከይድ ይገብራ። ብናይ ኣባሓጎኡ ስራሕ ዝተቖጥዐ ቤንቴን እውን ናይ ኣቦኣ ምጥፋእ ይዛረቦ። ማክስ እውን ናይ ኤሊና ኣቦ ቪክተር ቅድሚ ሕጂ ይፈልጦ እዩ። ቪክተር ኣብ ዘ ትሩፕ ዝተባህለ ካምፓኒ ውሽጢ ምስኣቶም እናሰርሐ እዩ ነይሩ። ቪክተር እውን ኣብ ዘ ትሩፕ ውሽጢ ብጣዕሚ ንፉዕ ዶክተር ከም ዝነበረን ብዘይምርድዳእ ምኽንያት እውን ካብ ስርሑ ከም ዝተሰጎገ ይዛረቦም። ኣብዚ ሕጂ ድማ ቤንቴን ሚስኪን ኣቦኣ ንዝሰኣነት ኤሊና ንብሕታ ክገድፋ ኣይደለየን። ኮይኑ ግን ዋላ ሓደ ሰብ ሓሳቡ ዝቕበሎ ኣይነበረን። ቤንቴን እውን ንኹሎም ገዲፉ ናብ ኤሊና ይኸይድ። እቲ ምርኢት ዝወስደና እቲ ናይ ኣስማት ሰብኣይ ብኽልተ ሰካራማት ይተሓዝ። እቶም ሰካራማት ድማ በዚ ፍርቂ ለይቲ ንብሕቱ ናበይ ከም ዝኸይድ ይሓትዎ። ኣብቲ ሰዓት ድማ እቲ ኣስማታዊ ሰብ በቶም ነፈርቲ ተጠቂሙ ነቶም ሰካራማት ይቐትሎም። ነዚ ፊልም ክሳብ ሕጂ እንድሕር ደኣ እናረኣኹሞ ሃሊኹም ነዚ ፊልም ፈቲኹሞ ኣለኹም ማለት እዩ። ስለዚ ላይክ ብምግባር ናብ ኩሉ ንኽባጻሕ ደገፍኩም ኣይፈለየና። እዚ ከምዚ ኢሉ እንከሎ ቤንቴን ምስ ኤሊና ብዛዕባ ቪክተር መረዳእታ እናኣከቡ እዮም። ኣብ ዝነበሩሉ ገዛ ውሽጢ እውን ብዛዕባ ቪክተር ዋላ ሓንቲ ሓበሬታ ክረኽቡ ኣይከኣሉን። ኣብዚ ሕጂ እውን እኒ ቤንቴን ኣብ ዝርከብሉ ህንጻ እቲ ናይ ኣስማት ሰብ እዩ ነይሩ። ብጣዕሚ ብዙሓት ሰባት እውን ናብ እኒ ቤንቴን ዝነበሩሉ ገዛ ይመጹ። ቤንቴን ከዓ ካብቶም ዝመጹ ሰባት ዓይኒ ውሽጢ ፍልይ ዝበለ ነገር ይርኢ። ኣብዚ ሕጂ እውን ናብ እኒ ቤንቴን ዝመጹ ሰባት ኩሎም በቲ ኣስማት ዝተተሓሓዙ እዮም ነይሮም። ቤንቴን ከዓ ንዓርሱን ንኤሊናን ካብቲ ቦታ ንምህዳም በቲ ሰዓቱ ክጥቀም እኳ እንተፈተነ እቲ ሰዓት ግን ክሰርሓሉ ኣይከኣለን። ብቕልጡፍ ከዓ ካብቲ ህንጻ ውሽጢ ይወጹ። ኣብ ደገ እውን ካልኦት ብኣስማት ዝተተሓሓዙ ሰባት ንዓኣቶም እናተጸበዩ እዮም ነይሮም። እኒ ቤንቴን ከዓ ብቱክቱክ ንምህዳም ኣብ ዝፍትኑሉ ሰዓት ኤሊና ካብቲ ቱክቱክ ትወድቕ። ቤንቴን እውን ነቲ ቱክቱክ ሒዙ ይምለስ እሞ ንኤሊና ተመሊሱ ኣስቂሉ ሒዝዋ ይኸይድ። እዚ ከምዚ ኢሉ እንከሎ ጉዌን ምስ ኬቨን ኣብ ናይ ቤንቴን ሓሳብ ይሰማምዑ። ብዛዕባ ቪክተር እውን ጽንዓት ድሕሪ ምክያዶም ናብቲ ዝሰርሕሉ ዝነበረ ካምፓኒ ንዕኡ ንምድላይ ይኸዱ። ኣብቲ ምሸት ድማ ኣብቲ ካምፓኒ መረዳእታ እናኣከቡ እንከሎ ሓደ ሰራሕተኛ ናብኣቶም ይመጽእ። እቲ ሰራሕተኛ እውን እዚ ካምፓኒ ካብ ዝዕጸው ብዙሕ ከም ዝጸንሐን ዋላ ሓደ ሰብ ከም ዘይሰርሕን ይዛረቦም። ኬቨን ድማ እቲ ካምፓኒ እንተተዓጽዩ ንባዕሉ ናይ ሰራሕተኛ ክዳን ተኸዲኑ ኣብዚ እንታይ ይሰርሕ ከም ዘሎ ይሓቶ። እቲ ሰራሕተኛ ኸዓ ነታ ንግስቶም ንምክንኻን ኣብዚ ከም ዝተረፈ ይዛረቦ። ኬቨን እውን እቲ ሰራሕተኛ ኣብ ትሕቲ ናይ ኣስማት ቁጽጽር ከም ዘሎ ስለ ዝፈለጠ ብቕልጡፍ ይሃርሞ እሞ ካብቲ ህንጻ ይወጹ። ናብቲ መኪና ውሽጢ እውን ኣትዮም ንምኻድ ኣብ ዝፈትንሉ ሰዓት እቲ ሰራሕተኛ ንዓኣቶም ተኸቲሉ ይመጽእ። እኒ ኬቨን ከም ዝሓሰብዎ እቲ ሰራሕተኛ ብኣስማት ዝተተሓዘ ኣይኮነን። ብዓርሱ እቲ ሰራሕተኛ ሓያሎ ኣስማታዊ ስለ ዝኾነ ዝተፈላለዩ ነፍሳት ናብኣቶም ይሰድድ። ኬቨን ድማ ናይቲ ማኪና ዳይሬክሽን ብቕልጡፍ ብምቕያር ካብቶም ዕንኩላል ነገር ክሃድም ይፍትን። ኮይኑ ግን እቲ ኣስማታዊ ብጣዕሚ ብዙሓት በላሕቲ ነገራት ናብኣቶም ብምስዳድ ህይወቶም ናብ ሓደጋ የእትዎ። ኬቨን እውን እቲ ዝሓዞ ማኪና ቅልጣፈኡ ዕጽፊ ብምግባር ምስቲ በሊሕ ነገር ክላተም ይውስን። ናብኣቶም ዝመጽእ በሊሕ ነገር ናብኣቶም ኣብ ዝመጸሉ ሰዓት ግን እቲ ማኪና ሙሉእ ንሙሉእ ካብ ጥቕሚ ወጻኢ ይኸውን። ካብቲ ሓደጋ ንደሓር ኬቨን ምስ ግዌን ብህይወት ተሪፎም እዮም። ኮይኑ ግን እቲ ኣስማታዊ ነቲ በሊሕ ነገር ኣኸቲሉ ሕጂ እውን ንዓኣቶም ንምቕታል ተዳልዩ እዩ። ኣብዚ ሰዓት ድማ ቤንቴን ምስ ኤሌና ናብቲ ቦታ ይመጹ። ቤንቴን ከዓ እቲ ኣስማታዊ ሰዓት ተጠቂሙ ዓርሱ ናብ ግዙፍ ፍጥረት ይቕይር። እቲ ኣስማታዊ እውን ነቲ በሊሕ ነገር ናብ ናይ ድራጎን ቅርጺ ብምቕያር ናብ ቤንቴን ይሰዶ። ቤንቴን እውን ብናይ ድራጎን ቅርጺ ናብ ዝመጸ በሊሕ ነገር ሙሉእ ንሙሉእ ብምህራም የጥፍኦ። ኣብቲ መሬት ካብ ዝተበተኑ ናይ ኣስማታዊ ቅርጺ እቲ ሓደ ንምርምር ይጠቕመና እዩ ብምባል ሒዞሞ ናብ ኣባሓጎኦም ይኸዱ። እኒ ቤንቴን ንምርምር ኢሎም ናብቲ ላቦራቶሪ ዝወሰድዎ ኣስማታዊ ፍጥረት ኣይሞተን። ዋላ ሓደ እውን ከይረኣዮ እቲ ፍጥረት ናብ ናይ ማክስ ኢድ ይኣቱ። ቤንቴን እውን ኣባሓጎኡ ማክስ ካብ ዝሪኦ ስለ ዝጸንሐ ንዕኡ ንምድላይ ናብቲ ናይ ማኪና ፓርክ ይኸይድ። ኣብቲ ሰዓት ድማ ብናይ ኣስማታዊ ቁጽጽር ውሽጢ ዘሎ ኣባሓጎ ማክስ ንቤንቴን ንምቕታል ይፍትን። ኬቨን ከዓ ንናይ ማክስ ርእሲ ብምህራም ዓርሱ ክስሕት ብምግባር ንቤንቴን የትርፎ። ኣስማታዊ ፍጥረታት እውን ኣብቲ ከተማ ውሽጢ ንዝርከቡ ሰባት ኩሎም ንምቁጽጻር ብዙሕ ግዜ ኣይወስደሎምን። ቅድሚ እዚ ኩሉ ግን እኒ ቤንቴን ነዚ ኩነታት ክቆጻጸርዎ እዩ ዘለዎም። ነቶም ፍጥረታት እውን ሓደ ብሓደ ምጥፋእ ስለ ዘይክእሉ ንኹሎም ብሓንሳብ ዘጥፍእሉ መንገዲ ይደልዩ። ነዞም ፍጥረታት ኩሎም ብሓንሳእ ንምጥፋእ ሓደ መማረጺ ጥራሕ እዩ ዘሎ። እቲ መማረጺ እውን ናይዞም ፍጥረታት ንግስቲ ብምርካብ ንዓኣ ምቕታል ጥራሕ እዩ። እኒ ቤንቴን እውን ቅድሚ ሕጂ ምስቲ ኣስማታዊ እናተባእሱ እታ ማኪንኡ ስለ ዝተሰብረት ብቱክቱክ ንክኸዱ ይዛረቦም። ኣብዚ ሰዓት ድማ ኬቨን ንቤንቴን ኣብ ዕለተ ውልደቱ ክህቦ ሓሲቡ ዝነበረ ናይ ማኪና ውህብቶ ናብ ስራሕ ከውዕሎ ይውስን። እኒ ቤንቴን እውን ኬቨን ንበርዝደዩ ክህቦ ዝሓሰቦ መኪና ተጠቂሞም ናብቲ ስርሖም ይኣትዉ። ኣብዚ ሕጂ በቲ ቫይረስ ዝተጠቕዑ ሰባት ኩሎም ኣብ ሓደ ገዛ ተኣኪቦም እዮም ዘለዉ። በቶም ቫይረስ ካብ ዝተተሓዙ መንጎ እውን ናይ እኒ ጉዌን ኣባሓጎ ዝኾነ ማክስ ነይሩ እዩ። ዋላ ሓደ ሰብ ከይረኣዮም ተሓቢኦም ናብቲ ህንጻ ይኣትዉ። ኣብዚ ሰዓት ድማ ካብ ዝጠፍእ ብዙሕ ወራሕቲ ዘቑጸረ ቬክተር ናይታ ንግስቲ መንበሪ ከም ዝኾነ ይዕዘቡ። ኩሎም ሰባት ንኤሌና ከም መታለሊት እዮም ሓሲቦማ። ኮይኑ ግን ኤሌና ኣቦኣ ኣብ ከምዚ ዓይነት ቦታ ምዃኑ ብፍጹም ከም ዘይትፈልጥ ትዛረብ። ቤንቴን እውን ንኤሌና ኣቦኣ ዋላ ሓንቲ ከይኮነ ብህይወቱ ከም ዘምጽኦ ቃል ይኣትወላ። ኬቨን እውን ንቤንቴን ናብኡ ንምኻድ ንህይወቱ ሓደጋ ምዃኑ ይዛረቦ። ጉዌን እውን ከም ናይ ኬቨን እያ ትሓስብ። እዚ ነገር ብናታቶም ዓቕሚ ክኸውን ስለ ዘይኽእል ካብቲ ቦታ ንኽወጹ ሓሳባ ተቕርብ። ንቤንቴን ድማ ብዛዕባ እቲ ነገር ኣብ ዝዘራረብሉ ሰዓት ሓደ ብኣስማት ዝተተሓዘ ሰብ ይመጽእ እሞ ንኤሌና ይሕዛ። ቤንቴን ዋላ ሓንቲ ዘይገብር እንተኾይኑ እቶም ካልኦት ኣስማተኛታት እውን ንንጉዌን ክሕዝዎም ይኽእሉ እዮም። ኣብዚ ሰዓት ድማ ቤንቴን ናይ ኣስማት ሰዓቱ ተጠቂሙ ዓርሱ ናብ ንእሽተይ ነፍሳት ይቕይር። ናይቲ ኣስማታዊ ነፈርቲ ፍጥረት ንግስቲ ናብ ዝኾነት ናይ ቬክተር ሰውነት ይኣቱ። ቤንቴን ኣብ ናይ ቬክተር ሰውነት ውሽጢ ምስ እትርከብ ንግስቲ ድሕሪ ምባኣሱ ኣብ መወዳእታ ሓይሉ ተጠቂሙ የሰንፋ። ቤንቴን እውን ናይቶም ነፈርቲ ፍጥረት ንግስቲ ስለ ዝቐተላ በቲ ቫይረስ ተታሒዞም ዝነበሩ ሰባት እውን ኩሎም ናብ ጥዕንኦም ይምለሱ። ኣብዚ ሕጂ ዋላ ሓደ ሰብ እዚ ናይ ቫይረስ ቁጽጽር ውሽጢ የለን። በቲ ናይ ኣስማታዊ ምኽንያት ናይ ዓይኖም ሕብሪ ተቐይሩ ዝነበሩ ሰባት እውን ልክዕ ከም ናይ ቀደም ናብ ዝነበሮ ይምለስ። ኣብ መወዳእታ ድማ ናይ ቤንቴን ኣቦ ይመጽእ እሞ ብእኡ ከም ዝሕበን ተዛሪብዎ ብጣዕሚ የድንቖ። ኮይኑ ግን ሕጂ እውን ክፉኣት ሰባት ከምዚ ዓይነት ክሰርሑ ስለ ዝኽእሉ ንዓኣቶም እናደለየ ንኽቐትሎም ንቤንቴን ይዛረቦ። ኣብ መወዳእታ ምርኢትና ድማ እኒ ቤንቴን ንኸምዚኦም ዓይነት ሰባት ንምድላይ እናኸዱ እቲ ፊልም ኣብዚ ይውዳእ። ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹሞ ክትኮኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ብምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።